ካብ ግዜ ህጻንነቱ ኣትሒዙ ፍቕሪ ስነ ጥበብ ነይርዎ። ዋላ እኳ ነቲ ተውህቦኡ ኣለልዩ ብፍሉይ ኣይስርሓሉ፣ ኣብቲ ኣብ ግዜ ቁልዕነቶም ካብቶም መሳቱ ብፍልይ ብዝበለ ሓሳባት ከቕርብን ገለ ነገር ከም መጻወቲ ዝኣምሰለ ነገራት ጥበብ ኣሕዊስካ ምስራሕ ሓደ ካብቲ ተዘካሪ ግዜ ንእስነት እዩ። ዕድመ እናወሰኸ ኣብ ዝመጸሉ እዋን እውን ፍሉይ ፍቕሪ ኣብ ስፖርት ብምሕዳሩ ንፉዕ ተጻዋታይ ኩዕሶ እግሪ ክኸውን ግዜ ኣይወሰደን። ኣብዚ ዓውደ ስፖርት ዓቲቡ ይሰርሓሉ ብምንባሩ ሓያል ብቕዓት ኣርኣየ። ካብቶም ናይ መጀመርያ ትሕቲ 17 ዓመት ተጻወቲ ንኤርትራ ወኪሎም ንኬንያ ዝኾኑ መንእሰያት ክኸውን በቒዑ እዩ። ብቕዓቱ ከይነከየ እውን ኣብ ውሽጢ ሃገር ንዝካየዱ ዝነበሩ ውድድራት እውን ንክለቡ ወኪሉ ብሉጽ ዝኾነ ብቕዓት ኣርእዩ እዩ። ብዘይካ ኣብቲ ናይ ስፖርት ንጥፈታት እውን ኣብ ናይ ቅርጻ ቅርጺ እውን ፍሉይ ዝንባለ ከም ዝነበሮ እዩ ዝዝክር። በቲ ኣብ ከባቢ ዝረኽቦ ከም ዕንጨይቲ ዝኣምሰሉ ነገራት ገይሩ ድማ ዝተፈላለየ ቅርጽታት ይውጽእ ከም ዝነበረ እዩ ይዛረብ ኣብ ሞያ ሴራሚክስ ዝነጥፍ መንእሰይ ናስር ዓብደልዋስዕ። ናስር ዓብደልዋስዕ ይበሃል። ብ1984 ኣብ ከባቢ እንዳ ማርያም ተወሊዱ፣ ኣብኡ ድማ ዓብዩ። ዕድሚኡ ንትምህርቲ ምስ ኣኸለ ድማ ኣብ ከባቢ ገዛውቶም ዝርከብ ቤት ትምህርቲ ትምህርቲ ጀመረ። ናስር ኣብ እዋን ትምህርቱ ካብቶም ደሓን ውጽኢት ዘምጽኡ ተምሃሮ እዩ ነይሩ። ናስር ጎኒ ጎኒ ትምህርቱ ኣብ ስነ ጥበብ እውን ብልዑል ተገዳስነት እዩ ዝነጥፍ ነይሩ። ናይዚ መንጽር ድማ ነቲ ኣብ ትምህርቲ ዝወሃቦ ዝነበረ ናይ ስእልን ካልእን ፕሮጀክት ብልዑል ተገዳስነት እዩ ዝሰርሖ ነይሩ። ዕድመ እናወሰኸ ኣብ ዝኸደሉ ግዜ ድማ ኣብቲ ሞያ ዘለዎ ፍቕሪ እናበረኸ ከደ። ኣብ ግዜ ንእስነተይ እኳ ዝያዳ ኣብ ቅብኣ እየ ዝነጥፍ ነይረ። ኣብ መባእታ፣ ኣብ ካልኣይ ደረጃ፣ ብድሕሪኡ ግን ቶታል ገዲፈ ናብ ስፖርት ጥራይ እየ ነጢፈ። ብድሕሪኡ ዝተመለስክዎ ግን ንኣርት ዝመለሰኒ ሳዋ። ኣብ ሳዋ ብስፖርት ክንዕለም ኢልና ምስ ከድና፣ ኣብኡ ሽዑ ኣጋጣሚ ኣብ ስልቲ ምስ ከድና፣ ብኩላትና ተዓሊምና ከነዕርፍ ኢልና ምስ መጸና፣ መጀመርያ ዝኣተኹሉ ኣብ ስልቲ ቅርጸ መሬት፣ ብዛዕባ ምዉት መሬት ገለ እንዳመሃሩና ከለዉ፣ ኣነ ድማ ሓንቲ ዕንጨይቲ ኣልዒለ፣ እታ ዕንጨይቲ ሽማ ኣይፈልጣን እየ ነይረ ሽዑ፣ ብእምኒ ብልሕ ዝበለ ጸሪበ፣ ንኢደይ ቀዲሐ፣ ከምዚኣ ሰሪሐ ማለት እዩ። ዋንጋድ ትብላ ተደለኻ፣ ቀዳሞት ዙር ስፖርተኛታት ኢለ ሰሪሐያ። ካብኡ ብድሕሪኡ ብርጌድ ምልእቲ ሞራል ምስ ሃቡኒ፣ ከምቲ ዕንጨይቲ እንዳምጸኹ፣ ብዙሕ ናይ መፍትሕ ዝኸውን ገለ፣ ከም ኮንጎ ገለ ከም ዝዘራእኹ ብዙሕ ሰሪሐ። ብድሕሪኡ እየ ንኣርት ዓለም ተመሊሰ መጽየ። ምራራ ናይ 9 ወርሒ ኮርስ ሓንቲ ለቨል ወሲደ። ብድሕሪኡ እየ ድማ ካይላ ዝኣተኹ። ናስር ሳላ እቲ ዝገበሮ ዘይሕለል ጻዕሪ ድማ ሰለስተ ኣርባዕተ ሞያ ክመልኽ ኣይተጸገመን። ገለ ካብዚኦም ሞያታት ድማ እቲ ንሕና ጠመተ ጌርናሉ ዘለና እምበኣር እቲ መብዛሕትኡ ብደቂ ኣንስትዮ እምበር ብደቂ ተባዕትዮ ዘይስራሕ ዝመስለና ሞያ ሴራሚክስ እዩ። ኣብዚ ሞያ እዚ ድማ ናስር ሓደ ካብቶም ንፉዓትን ብሉጻትን ብመጀመርያ ከም ተምሃራይ ደሓር ድማ ከም መምህር ብምዃን ንሞያ ሴራሚክስ ብሉጽነቱ ዘመስከረ ኣብነታዊ መንእሰይ እዩ። ሞያ ሴራሚክስ ዘይከም ካልኦት ሞያታት ዝያዳ ውሕልነትን ጥንቃቐን ዝሓትት እዩ። ክንዲ ዝኾነ ድማ ናስር ኣብዚ ሞያ እዚ ልዑል ተገዳስነት ብምጥራይ ብሉጽ ዝኾነ ስርሓት ንኽሰርሕ ግዜ ኣይወሰደሉን። ናስር ጎኒ ጎኒ እዚ ሞያ እውን ኣብ ስፖርት ማለት ኣብ ኩዕሶ እግሪ ይነጥፍ እዩ። ካብቲ ኣዝዩ ዘፍቅሮ ዓይነት ስፖርት ብምዃኑ እውን ኣብ ጋንታ ተጠርኒፉ እዩ ጸወታታት ዘካይድ። ኣብዚ ሕጂ እዋን ድማ ምስ ጋንታ ሲቲ ሰንተር ብምዃኑ እዩ ንጥፈታቱ ዘካይድ ዘሎ። ንዝኾነ እተካይዶ ንጥፈታት ብዕላማ ግዜኻ ብግቡእ ሰሪዕካ ትሰርሓሉ እንተሃሊኻ፣ ይብዛሕ ይውሓድ እቲ ተካይዶ ንጥፈታት ብስሩዕ መደብ ኢኻ ተካይዶ። ከም ናቱ መንጽር ድማ ኣብቲ ተካይዶ ዘለኻ ስርሓት ብሉጽ ኮንካ ትወጽእ። ናስር ድማ ናይዚ ኩሉ ንጥፈታት ከካይዶ ግዜኡ ብግቡእ ስለ ዝጥቀመሉ እዩ ነዚ ኩሉ ንጥፈታት ንኸካይድ ዘይተጸገመ። ግዜ ኣብ ሰሙን ሰለስተ ግዜ ህቦ ነቲ ስፖርት። ንሰራሚክስ እውን ኣብ ሰሙን ሰለስተ ግዜ ኢና ንምህር ኣብ ትምህርቲ። ብድሕሪኡ ብዝመጽእኩሉ ድማ ሳሕቲ ኣብ ገዛይ ቀቁሩብ እንዳገበርኩ ኣብዚ 5 ዓመት ዝሰራሕክዎ ዝረኣኽዮ ኣኪበ ማለት እዩ። ጀስት ደሓን እዩ፣ ኣይጽግምን እዩ። ኣብ ስፖርት ድማ ከምኡ ጎኒ ጎኒ እንዳኸድኩ ክልቲኡ ሒዘ። ከምኡ ከማን ተወሳኺ ብስፖርት ኣጋጣሚ ክለብና ቅድም ዝነበርኳ ክለብ ሕጂ እኳ ሲቲ ሰንተር እየ ዘለኹ። ጋንታ ተስፋ ብዞም ጻዕዱ ኖርዌጃውያን ትምወል ዝነበረት ብሚስተር ቴሪ። ጎኒ ጎኒ ናቱ ድማ ቶርናመንት ናይ ቆልዑት ነካይድ እንዲና። መጀመርያ ኣብዞም ናይ ጽሙማን ኣሰልጣኒ ነይረ ን5 ዓመት። ብድሕሪኡ ካብኡ ተመክሮ ኣለካ ኢሎምኒ ድማ እዛ ዳውን ሲንድሮም ዝተጀመረ ድማ ናብዛ ዳውን ሲንድሮም ከም መምህር ኣለኹ። ንዓኦም ድማ ኣብዚ 2 ዓመት ድማ ነሰልጥን ኣለና። ሞያ ሴራሚክስ ኣብ ሕብረተሰብና ብፍላይ ድማ ኣብ ከበሳት ሃገርና ብናይ ደቂ ኣንስትዮ ስራሕ እዩ ዝፍለጥ። ከምኡ ስለ ዝኾነ ድማ እዩ ኣብዚ ሞያ ብዝሒ ተሳታፍነት ናይ ደቂ ተባዕትዮ ኣዝዩ ትሑት በጻብዖ ዝቑጸር ኣሃዝ እዩ ዘለዎ። እዚ ድማ ነዚ ሞያ ካብዚ ዘለዎ ብተዓጻጻፊ ከይምዕብል ዓጊትዎ ዘሎ። መንእሰይ ናስር ግን ነዚ ሞያ ናይ ደቂ ኣንስትዮ ጥራይ ዘይኮነ ደቂ ተባዕትዮ እውን ክሰርሕዎ ከም ዝኽእሉ ምስ ኩሉ እቲ ካብ ዝተፈላለዩ ሰባት ዝመጾ ዝነበረ ተጻብኦታት ስዒሩ ናይ ኩሉ ሞያ ከም ዝኾነ ብግብሪ ዘመስከረ። ዋላ ሓንቲ ይምጸለኒ ደሓን ጸገም የብሉን። ግን መብዛሕቶም መጀመርያ ናይ ደቂ ኣንስትዮ ገለ ኢሎም ጸርፉኒ ነይሮም። ብድሕሪኡ ሰሪሐ ኣብ ከምዚ ምስ ረኣኹ፣ ምስ ረኣዩኒ ዝስራሕ እዚ ምስ ረኣዩኒ ክቖንኡ ጀሚሮም። እምበር መጀመርያ ናይ ደቂ ኣንስትዮ እዩ፣ ካልእ ግደ ደይጅምር፣ ገራጅ ዝሕሸካ ገለ ዝብሉ ብዙሓት ኣብ ካልእ ሞያ ክትነጥፍ ደሊኻ ኣሎ። ግን ጌጋ እዩ። በንጻሩ ተሪኢኸዮ በዚ መታሕት ተኸይድክ በዓል ከረን ኣወዳት እዮም ዝሰርሕዎ። ሕጅስ ሞያ ድማ ናይ ጓል ናይ ወዲ ዝብል የለን። ኣዎ፣ ናስር መጀመርያ ካብቶም መጀመርያ ዝመሃርክዎም ማለት እዩ። እቲ ናይ መጀመርያ ስለ ዝኾነ ኸኣ ናይ ብሓቂ ጽቡቅ ገይረ እየ ምሂረዮም። ድሓር ኩሉ ኣሰራርሕኡ፣ ጠባዩ፣ እዚ ትሕትንኡ፣ ብዙሓት ኣወዳት ጀሚሮም እንድዮም ነይሮም። ናቱ ግን ዓቕልን ናይ ብሓቂ ከምዚ ናይ ደቂ ኣንስትዮ ከምኡታት እዩ ነይሩ። ዋላ እቲ ኣተሓሕዝኡ ኢዱ፣ ዋላ እቲ ኣተሓሳስብኡ ብጣዕሚ ፍልይ ዝበለ ስለ ዝረኸብክዎ ከም መምህር ገይረዮ ማለት እዩ። መምህር ምስ ገበርክዎ ከኣ ናይ ብሓቂ ከምቲ ዝተመነኽዎ ኮይኑለይ ማለት እዩ። ልክዕ እቲ ኣነ ዝፈለጥክዎስ ልዕለይ ከማን ፈሊጡ ክብል እኽእል እየ። ሕጂ በቃ ንዓይሲ ዳርጋ ካልኣየይ ኮይኑኒ ዘሎ ማለት እዩ። እዚ ቅሩብ ግዜ ከማን ገይሸ ስለ ዝነበርኩ ባዕሉ እዩ ካይዱለይ ማለት እዩ። ስክፍታ የብለይን፣ ናይ ብሓቂ ሙሉእ መምህር እዩ ኮይኑ ክብሎ ይደሊ። ኩሉ ስራሓት ሴራሚክስ ካብ ሓመድ እዩ ዝስራሕ። እዚ ማለት ግን ኩሉ ሓመድ ንመስርሒ ሴራሚክስ የገልግል ማለት ኣይኮነን። ምሩጽ ሓመድ ካብ ዲጋን ካልእን ብምምጻእ እዩ ዝስራሕ። ንኣሰራርሕኡ ክገልጽ እንከሎ፣ እቲ ጭቃ ካብ ዲጋና ነምጽኦ፣ ዋላ ካዩ ኣምጺኻ ትጸምቆ፣ ብድሕሪኡ ጸሚቕካ ምስ ሃፈፈ ድማ ክሳብ ምንቕ ነቓቕ ነቒዑ ገለመለ ትሪኦ። ሰሙናት መዓልታት ምስ ወሰደ ብድሕሪኡ ድማ ትለውሶ፣ ለዊስካ ፌስታል ትሽፍኖ። ሽዑ ከምዚ ናይ ልክዕ እቲ ፕሮሰስ ከምዚ ናይ እንታይ ሽሙ እዩ? ከምዚ ፊኖ እዩ። ሽዑ ናብ ስራሕ ተእትዎ ማለት እዩ። ሕጂ እዚታት ፕሮሰስ ሓሊፉ እዩ ዝሓልፍ። ናስር ነዚ ሞያ ንኣስታት 9 ወርሒ ኣብ ቤት ትምህርቲ ማይ ተስፋ ብመምህር ፍረወይንን የማነን ትምህርቲ ብምቕሳም ኣብቲ ሞያ ብዘለዎ ፍቕርን ተገዳስነት ድማ ከም መምህር ኮይኑ ይሰርሕ ኣሎ። ኣብ ከምዚ ብተበላሓትነት ፈጠራውነትን ዝሓትት ሞያ ምንጪ ሓሳባትካ ክተስፍሖም ናይ ግድን እዩ ጻዕሪ ዝሓተካ። ምንጪ ሓሳባት መንእሰይ ናስርከ ካበይ ኮን ይኸውን? ዝያዳ ሓሳባተይ እኳ ካብ ተፈጥሮ ነገር፣ ካብዚ ኣግራባት ክርኢ ከለኹ፣ ሓንሳብ ኣብ ድቃሰይ ድማ ብዙሕ ሓሳባት መጸኒ፣ ካብ ዕላላት ትወስድ፣ ሓንሳብ ሙቪ እንዳረኣኻ እቲ ባክግራውንድ ዘሎ ካብኡ፣ ካብ እዚ ኣእማን፣ ካብ ዝተፈላለየ፣ ካብ ተፈጥሮ ነገር እየ ሞር ከማን ሓሳብ ድመጸኒ። ሰራሒ ሴራሚክስ እንክትሪኦ እንከለኻ ካብ ሓመድ እዩ ተሰሪሑ ክትብል ኣይድፍረካን እዩ። እቲ ምንታይ፣ ጽባቐ ናይቲ ስራሓት ርኢኻ ዝተፈጥረ እምበር ዝተሰርሐ ኮይኑ ኣይስምዓካን። እዚ ድማ ብዋሃ ዘበለ ክእለት ናይቶም ሰራሕቱ ትድነቕን ትምሰጥን። ናይ ብሓቂ ጽቡቕ እዮም ዝገልጽዎ። ብዙሕ ሰብ ርእይቶ ህበካ እዩ። ዋላ ኣብዚ ናይ ኤክስፖ ቀሪበ ነይረ፣ ኣብዚ ናይ ፌስቲቫል ኤክስፖ ሎሚ ዓመት። ናይ ብሓቂ ሞራል ድቡኻ፣ ዘተባብዑኻ፣ ዋላ ከማን ክመሃሩ ዝደልዩ ገለ ብዙሓት እዮም ዝሓቱና። ናይ ብሓቂ ጽቡቕ እዮም ዝገልጹ ህዝቢ። ህዝቢ ጽቡቕ እዩ ዝገልጾ። መንእሰይ ናስር ኣብ ሞያ ስነ ጥበብ ዘለዎ ሓያል ፍቕሪ ኣብ ዝተፈላለዩ ንስነ ጥበብ ዝውክል ሞያታት እውን ክሳተፍ ኣኽኢልዎ እዩ። ሓደ ካብዚኦም ከኣ ኣብ እዋን በዓል ናጽነት ዝቐርብ ናይ ጎደና ምርኢት ካርኒቫል እዩ። ናስር ምስ ዝተፈላለየ ምምሕዳራት ኮይኑ ንመዓልቲ ናጽነት ዘንጸባርቕ ሓያለ ስርሓት እውን ኣቕሪቡ እዩ። ኣብ ናይ ካርኒቫላት ድማ መበገሲ ብንግስቲ እንድያ በጊሳትና፣ ብ2007 መጀመርያ ርእሰ ምርኮሳ ዝነበረት ጭራ ምስ ምምሕዳር ዕዳጋ ሓሙስ ንፋልማየ ሰሪሐ። ብኣየ ድጅምር ምስ ብጾተይ ኣብኣ ኮይነ ጽቡቕ ምስ ሰራሕኩ፣ ብድሕሪኡ ሞራል ገይረ ዓመት ዓመት ቀጺለዮ ማለት እዩ። ክልተ ግዜ ምስ ምምሕዳር፣ ሰለስተ ግዜ ምስ ምምሕዳር ዕዳጋ ሓሙስ፣ ሓንሳብ ምስ ማእከል ከተማ፣ ሓንሳብ ምስ ኣስመራ ፍላወርስ፣ ዝሓለፈ ድማ ምስ ጎዳይፍ ኮይነ ሰሪሐ ማለት እዩ። ኣብ መወዳእታ መንእሰይ ናስር ነዚ ሒዝዎ ዘሎ ሞያ ካብዚ ንላዕሊ ከማዕብሎን ከስፍሖን ናብ ዝለዓለ ደረጃ ከብጽሖን ከም ዝደሊ እዩ ተስፍኡ ገሊጹልና። ነዚ ንምግባር ከኣ ሓያል ጻዕሪ ከም ዘድልዮ ተገንዚቡ ኣብ ጉዕዞ እዩ ዝርከብ። ናስር ናብዚ ደረጃ ክበጽሕ ዘተባብዕዎ ፈተውቱ ብምምስጋን እዩ ተሰናቢትና። ንሕና እውን ሰናይ ምንዮትና ብምግላጽ ኢና ተሰናቢትናዮ። ኣብ መወዳእታ ክብሎ ዝደሊ ንስድራይ ከመስግን እፈቱ። ከምኡ እውን ንመምህር ፍሬታ ኣብኡ ከም መምህር ዝቖጸረትኒ፣ ነዚ ባይታ እዚ ዝረኸብኩዎ ማለት እዩ ዕድል፣ ከምኡ እውን ንመምህር የማነ፣ ብሓፈሻ ንኹሎም ኣዕሩኽተይ፣ መሓዝተይ፣ ምሳይ ዝተምሃሩን ዝመሃርክዎምን ሞራል ስለ ዝቡኒ ንኹሉ ከመስግን እፈቱ። ብሓፈሽኡስ ንህዝቢ ኤርትራ ንኹሉ ተበልኩ።